ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ኣብ ዘለኹሞ ጽቡቕ ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ናይ ዘላን ትግርኛ ክህልወና ከምቲ ኩሉ ግዜ ንገብሮ፣ ናይ ሎማዓንቲ ቁሩብ ፍልይ ዘብላ እንታይ እዩ? ኣውሪደያ ዝነበርኩ ቪድዮ እየ ካልኣይ ግዜ ዝደግማ ዘለኹ። ምኽንያቱ ኩልኹም እቲ ጽሕፈት እቲ ትግርኛ፣ ብፍላይ እቲ ትግርኛ ደቂቑ ምርኣይ ኣቢና፣ ምርኣይ ኣቢና ትብል ኩልኹም ሓቅኹም ከዓ ምርኣይ ዳርጋ ኩልኹም እዩ ማለት እዩ። ስለዚ ኣነ ድማ ክደግማ ተገዲደ ማለት እዩ። ናይ ግድን እቲ ኩሉ ዘውርዶ ክርዳእኩም ክኽእል ኣለዎ። ተመቺእኩም ክትርእይዎ ክትክእሉ ኣለኩም ማለት እዩ። ስለዚ የውርዳ ኣለኹ ጽቡቅ ገይረ፣ ተስፋ ገብር ድማ ዝተመሓየሸት ኮይና ክትረኽብዋ ማለት እዩ። እሞ ናብቲ መደብ ከብለኩም። ኦኬ፣ እምበኣር ሎማዓንቲ ብዛዕባ ቱት ስነል፣ ቱት ካይክ፣ ቱት ላተር and ከምኡውን ቱት ዚንስ ዝብሉ፣ ቱት ዞ ዝብሉ ኩሎም ብዛዕባኦም ኢና ክንዘራረብ። ኩሎም ሓደ እዮም ዝመስሉ፣ ፍልይ ኣለዎም። ገሊኦም ዳርጋ ሓደ እዮም፣ ገሊኦም ከዓ ፍልይ ኣለዎም። እቲ ንሪኦ ሎማዓንቲ ድማ ኣበይ ፍልልዮም፣ እንታይ እዩ ትርጉሞም፣ በዓል መን እዮም ከ ዝመሳሰሉ ክንሪኦም ኢና ማለት እዩ በብሓደ። ኦኬ። ኦኬ፣ እምበኣር ብቱት ስነልን ቱት ላተር ክንጅምር። ቱት ስነል፣ ቱት ስነል፣ ቱት ላተር፣ ቱት ላተር። እዚኦም ክልቲኦም ሓደ እዮም። እዚኦም ክልቲኦም ሓደ እዮም፣ ክንጥቀመሎም ንኽእል ኢና ንሓደ ነገር ማለት እዩ። ሓደ እዮም ክልቲኦም፣ ተመሳሰልቲ እዮም። ክንጥቀመሎም ድማ ንሓደ መዓልቲ፣ ንሰሙን፣ ንወርሒ፣ ንዓመት ክኸውን ይኽእል እዩ። እቲ ንድንጉዮ መዓልታት ድዩ ዋላ ሰሙን፣ እቲ ንድንጉዮ ግዜ ማለት እዩ። እቲ ግዜ ነዊሕ ክኽእል እዩ፣ ክሳብ ዓመት ክወስድ ይኽእል እዩ። ቱት ላተር ተራእየልና ሓደ ሰብ ዋላ ክሳብ ዓመት ማለት እዩ ክኸውን ይኽእል እዩ፣ ክሳብ ወርሒ ክኸውን ይኽእል እዩ፣ ክሳብ ሰሙን፣ ክሳብ ሓደ መዓልቲ ማለት እዩ። ከምኡ እውን ቱት ስነል ማለት እዩ። ከምኡ ክሳብ ሓደ መዓልቲ ክኸውን ይኽእል፣ ክሳብ ሰሙን ክኸውን ይኽእል፣ ክሳብ ወርሒ፣ ክሳብ ዓመት፣ ክልቲኡ ማለት ቱት ስነል፣ ቱት ላተር። ግን እንድሕር ክልተ ሰባት ዝዘራረቡ ሃልዮም፣ እንድሕር ሓደ ሰብ ቱት ላተር ወይ ከዓ ቱት ስነል ኢልዎ ይፈልጥ ኣሎ ክሳብ መኣስ ይብሎ ከም ዘሎ። ምኽንያቱ ካብቲ ትዘራረቦ ዘረባታት፣ ካብቲ ትዛረቦ ዕላል፣ ካብቲ ትዛረቦ ዘለኻ ጉዳይ ካብኡ ተበጊስካ ቱት ላተር ተራእየልካ ንሓደ ሰብ ብዛዕባ ጽባሕ ትዘራረቡ ተረኣ ሃሊኹም እሞ ቱት ላተር ተራእየልካ ጽባሕ ምዃኑ ትፈልጥኻ፣ ንወርሒ እውን ክትራኸቡ ተረኣ ኮንኩም ቱት ላተር ብለካ ንወርሒ ካብቲ ትዛረብዎ ዘለኹም፣ ካብቲ ትዛረብዎ ዘለኻ ካብኡ እዩ ዝብገስ ማለት እዩ። ብሓፈሽኡ ግን ትርጉሙ ክንሪኦ እንተ ደኣ ኮይና ክሳብ መኣስ ንጥቀመሉ እንተ ደኣ ኮይኑ እቲ ጉዳይ ክሳብ ሓደ መዓልቲ ክኸውን ይኽእል እዩ ንሓደ ሰብ ቱት ላተር ወይ ከዓ ቱት ስነል ተራእየልካዮ። ከምኡ ክሳብ ሰሙን፣ ካብ ወርሒ ክሳብ ዓመት ኣቢሉ ክኸውን ይኽእል እዩ ንሓደ ሰብ ቱት ስነል ወይ ከዓ ቱት ላተር ተራእየልካዮ ማለት እዩ። ተስፋ ገብር እዚአን ክርዳእኹም። ኦኬ፣ ሕጂ ኸዓ ቱት ካይክ፣ ቱት ዚንስ። እዚ ዋላ ሓደ እዩ፣ እቲ ትርጉሞም ሓደ ክሳብ ንርአ ኢኻ ትብል። ኣብዚ ንሓደ ሰብ ቱት ካይክ ወይ ከዓ ቱት ዚንስ እንተ ረኣይልካዮ ኣይትፈልጥን ኣለኻ ጠቕላላ መኣስ ከም ትረአ። ዋላ እውን ክትረአ ትኽእል፣ ዋላ እውን ዘይክትረአ ትኽእል። ዋላ እውን ቱት ዚንስ ኢልካዮ ከይትረኣኻ ሓያል ክትገብር ትኽእል ኢኻ። ክሳብ ንረአ ጥራይ ኢኻ ትብሎ። ግዜስ ፍሉይ ኣይኮነን። ቱት ዚንስ ኢልካዮ ንሓደ ሰብ ግዜ ፍሉይ ኣይኮነን። ትራኸብ ትኽእል፣ ዋላ ጽባሕ ትራኸብ ትኽእል ኢኻ፣ ግን እቲ ግዜ ፍሉይ ኣይኮነን። ቱት ዚንስ ክሳብ ንረአ፣ ክሳብ ንራኸብ ዝዓይነቱ ማለት እዩ። ቱት ካይክ፣ ቱት ዚንስ ተራእየልካ ክሳብ ትረኣዩ ማለት እዩ። እዚኦም ንጹራት ክኾና ተስፋ ይገብር። ኦኬ፣ ኣብዚኣ ንምጻእ ቱት ዞ፣ ቱት ስትራክስ፣ ቱት ዞ፣ ቱት ስትራክስ። እዚአን ድማ ፍልልይ ኣለወን። ቱት ዞ መኣስ ኢና ንጥቀመሉ መሲልኩም? እንድሕር ደኣ ቱት ዞ ኢለ እንተነውሐ ኣብ ሓደ መዓልቲ ማለት እዩ 2 ሰዓት ጥራይ ክትኮን ኣለዋ። እንተነዊሓ 2 ሰዓት ትወስድ ክትክእል ኣለዋ እታ ዝኸድክዋ ጉዕዞ ማለት እዩ። ወይ ክጻወት ድየ ከይደ ክምለስ ድሕሪ ፍርቂ ሰዓት፣ ድሕሪ ወላ ኣስቤዛ ድየ ክገብር ከይደ ድሕሪ ፍርቂ ሰዓት ክምለስ፣ ድሕሪ ሰዓት። እንተነውሐት ግን ቱት ዞ እንተረኣልካዮ ንሓደ ሰብ ክሳብ 2 ሰዓት ኣቢላ እንተነውሐት ክኸውን ክኽእል ኣለዎ። 2 ሰዓት እንተነውሐ ማለት እዩ። 1 ሰዓት ኣብ ውሽጢ 2 ሰዓት ዘለዎ እቲ ግዜ ንሓደ ሰብ tot zo ኢልካዮ ክትከይድ ትኽእል ኢኻ ማለት እዩ። ኦኬ፣ tot straks ድማ ክሳብ ደሓር ማለት እዩ። ኣብ ሓደ መዓልቲ ኮይኑ እዚኣ ድማ ክሳብ 6 ሰዓት ኣቢሉ ክኸውን እዩ። እንተ ነውሐ ክሳብ 6 ሰዓት እንተ ደኣ ትድንጉ ኾንካ ክሳብ 6 ሰዓት ኣቢሉ ዘሎ ግዜ tot straks ክትብሎ ትኽእል ኢኻ። እንድሕር ደኣ ንኣብነት ሰዓት 3 ናይ ቀትሪ ወፂኻ እንድሕር ደኣ ሰዓት 6 ትምለስ ኮንካ ፀገም የለ፣ tot straks ክትብሎ ትኽእል ኢኻ ማለት እዩ። ካብ 6 ሰዓት ንኔው ጥራይ ክኾን የብሉን ማለት እዩ፣ tot straks ትብሎ ማለት እዩ። ኣብ ውሽጢ 6 ሰዓት። ሕጂ እንታይ ርኢና? Tot zo ትብሎ ኣብ ውሽጢ 2 ሰዓት ክኸውን ክኽእል ኣለዎ። Tot straks ድማ ኣብ ውሽጢ 6 ሰዓት እንደነውሐ ከባቢ ማለት እዩ። 5 ሰዓት፣ 3 ሰዓት፣ 4 ሰዓት ትምለሰሉ ክኸውን ክኽእል ኣለዎ ማለት እዩ። እዚአን ድማ ተስፋ ይገብር ክንፅራልኩም ማለት እዩ። ኦኬ፣ እምበኣር ሕጂ ከዓ ብዛዕባ dus፣ maar፣ omdat፣ want ዝብላ ክህልዋና እየን ማለት እዩ። ተስፋ ገብር ድማ ክርዳእኹም እዚአን ናይታ መጀመርያ ግን ናይተን ዝሓለፋ ተረዲእናኹም ክኾና ተስፋ እንዳገበርኩ ናብዚአን ክቕፅል ማለት እዩ። ኦኬ፣ ሕጂ ብ maar ክንጅምር ኢና። ብ maar ክንጅምር ኢና። ኣናብብኡ በዚ ቀይሕ ገይረልኩም ኣለኹ። Maar፣ maar ትርጉሙ ድማ ግን ማለት እዩ። Maar ማለት ግን ማለት እዩ። Bijvoorbeeld፣ bijvoorbeeld ማለት ኣብኡ ከለኹ ንኣብነት ማለት እዩ። እዚ bijvoorbeeld ንኣብነት ማለት እዩ። ሕጂ እዛ ንኣብነት እዚኣ ክንወስዳ ኢና። Ik wil een auto kopen. Ik wil een auto kopen, maar ik heb geen genoeg geld. Maar ik heb geen genoeg geld. እንታይ ይብለና ኣሎ? ኣነስ መኪና ክገዝእ እደሊ እየ፣ ግን ገንዘብ እኹል የብለይን ንብል ኣለና ማለት እዩ። ኣነ መኪና ክገዝእ ደልየ፣ ግን እኹል ገንዘብ የብለይን ንብል ኣለና ማለት እዩ። ተስፋ ገብር ክትርዳእኩም እዚኣ። Maar ትርጉሙ ግን ማለት እዩ። እንድሕር maar ትጥቀም ኮንካ ከዓኒ፣ ik wil een auto kopen, maar ik heb geen genoeg geld. ኣነ መኪና ክገዝእ ደልየ፣ ግን እኹል ገንዘብ የብለይን ንብል ኣለና ማለት እዩ። ኦኬ፣ ናብታ ትቕፅል ንሕለፍ። ኦኬ፣ dus። Dus ማለት ድማ፣ dus ስለዚ ማለት እዩ። ስለዚ ማለት እዩ። ንኣብነት፣ ሕጂ እዚኣ ንሪኣ። እታ ሓሳብ ናይ ኩለን ሓንቲ እያ። ብሓንቲ ሓሳብ ገይረ ከሪአኩም ማለት እዩ። ከመይ ከመይ ከም ዝለዋወጥ እቲ ሓሳባት፣ ኣብ ከመይ ከም ዝኣቱ ክሪኦ ማለት እዩ። ብሓንቲ ብዛዕባ መኪና ንምግዛእ ትብል ሓሳብ ንሳ ተጠቂመ እየ ንኩለን ከሪአኩም ማለት እዩ። ተስፋ ገብር ድማ ብቐሊሉ ክርዳእኩም ማለት እዩ። ኦኬ፣ ኣብ ናይ ንኣብነት ተረኣ ኸይድና፣ ik wil een auto kopen, ik wil een auto kopen, dus ik wil dat je met mij meegaat. Dus ik wil dat je met mij meegaat. Met mij meegaat. ኣነ መኪና ክገዝእ ደልየ፣ ስለዚ ንስኻስ ምሳይ ክትከይድ ደልየካ ኣለኹ ትብል ኣለኻ ማለት እዩ። ንሓደ ሰብ መኪና ክትገዝእ ደልየ ከለኻ፣ ናቲ ዓርክኻ ድዩ ወላ ዝኾነ ክኸውን ይኽእል እዩ፣ ቀራቢኻ ክኸውን ይኽእል እዩ። ንስኻስ ምሳይ ክትከይድ ደልየ ኣለኹ። ኣነስ ኣውቶ ክገዝእ ደልየ እሞ፣ ስለዚስ ምሳይ ክትከይድ ደልየካ ኣለኹ ትብል ኣለኻ ማለት እዩ። Ik wil een auto kopen, dus ik wil dat je met mij meegaat ትብል ኣለኻ ማለት እዩ። ኦኬ፣ እዚኣ ድማ ተስፋ ገብር ክረዳእኩም ማለት እዩ። ኦኬ። ኦኬ፣ omdat፣ omdat ከዓ ክንርኢና ማለት እዩ። ገሊፀ ነይረ omdat ን want ን ኣብቲ ቪድዮ ስለ ዝነበራ ግን ናይ ግድን ከውረን ኣብኡ ከለኹ ክወርደልኩም ኣለኹ ማለት እዩ። ኦኬ፣ omdat ማለት ምኽንያት ማለት እዩ። ምኽንያቱ ማለት እዩ። Ik wil een auto kopen omdat ik genoeg geld heb. Ik wil een auto kopen omdat ik genoeg geld heb. ኣነ ሓንቲ መኪና ክገዝእ ደልየ፣ ምኽንያቱ እኹል ገንዘብ ስለ ዘለኒ። ምኽንያቱ እኹል ገንዘብ ስለ ዘለኒ ማለት እዩ። ናይ omdat ርእይዎ፣ እቲ werkwoord ንብሎ ወይ ተሓጋዚ ግሲ ማለት እዩ። እቲ ግሲ ወይ ከዓ ተሓጋዚ ግሲ ኣበይ መጽእ? ኣብ ድሕሪት ትመጽእ ኩሉ ግዜ ማለት እዩ። እቲ ግሲ ኣብ ድሕሪት ትመጽእ፣ እንድሕር omdat ተጠቂምካ ኩሉ ግዜ ኣብ ድሕሪት ትመጽእ ማለት እዩ። ገሊጹ እየ ዘለኹ መርኩ ኣብ ካልእ ቪድዮ ክትርእይዎ ትኽእሉ ኣብኡ ማለት እዩ። ኦኬ፣ ሕጂ ድማ want፣ want ማለት ድማ ምኽንያቱ እዩ ትርጉሙ። Want ን omdat ን ትርጉመን ምኽንያቱ እዩ። እንታይ ኣበይ እየን ዝፈላለያ? ኣብቲ ሓሳባት ነእትዎ ከለና እቲ ንጥቀመሉ ሓሳባት ግን ይፈላለ ማለት እዩ። ይቀያየር እዩ እቲ ሓሳባት። ስለዚ ሕጂ ንኣብነት ናይ want ንኣብነት ንርአ። Ik wil een auto kopen, ik wil een auto kopen, want ik heb genoeg geld. Want ik heb genoeg geld. ኣነ መኪና ክገዝእ ደልየ፣ ምኽንያቱ እኹል ገንዘብ ስለ ዘለኒ። ኣብቲ ሓደ እንታይ ኢልና ነርና? እቲ ኣብ omdat እንታይ ተጠቂምካ እንታይ ነርና? እዛ heb ትብል ዘላ ኣበይ ኮይና ነራ? ኣብዚ ድሕሪት መጺኣትና ነራ። Want ስለ ተጠቀምና ግን ኩሉ ግዜ ኣብ ቅድሚት እዩ ዝመጽእ እቲ werkwoord ወይ ከዓ እቲ ሓጋዝ ግሲ ወይ ከዓ ግሲ ማለት እዩ ኣብ ቅድሚት ትመጽእ። እዚ ናይ want ን ናይ omdat ን ገሊጹ እዩ ነረ ኣብ ሓደ ቪድዮ ኩሉ፣ ኣብኡ ክትረኽቦ ትኽእሉ ኢኹም ኩሉ እቲ መግለጺታት ማለት እዩ። ኦኬ፣ ሕጂ ድማ ብዛዕባ daarom፣ daardoor፣ als ዝብሉ ክንርኢ ኢና ማለት እዩ። ኦኬ፣ ሕጂ ናይ daarom ክንርኢ ኢና። ናይ daarom፣ daarom ትርጉሙ ድማ ከምኡ ስለ ዝኾነ ንኣብነት ናታ ድማ ንርአ። Ik heb vandaag geen school, daarom ben ik thuis. Ik heb vandaag geen school, daarom ben ik thuis. ትርጉሙ ድማ ንዓይ ሎሚ ትምህርቲ የብለይን፣ ከምኡ ስለ ዝኾነ ድማ ኣብ ገዛ ኣለኹ ንብል ኣለና ማለት እዩ። Daarom ማለት ከምኡ ስለ ዝኾነ ማለት እዩ። ኣብ ሓሳብ ድማ ከምዚ ጌርና ነእትዎ ማለት እዩ። Ik heb vandaag geen school, daarom ben ik thuis. ንዓይ ሎሚ ትምህርቲ የብለይን፣ ከምኡ ስለ ዝኾነ ድማ ኣብ ገዛ ኣለኹ ንብል ኣለና ማለት እዩ። ኦኬ። ኦኬ፣ ሕጂ ድማ ናይ daardoor፣ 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 daardoor ብሰንኩ ወይ ከዓ ብእኡ፣ ብእኡ ምኽንያት ዓይነት ማለት እዩ። ሕጂ ንኣብነት ድማ ንርአ። Morgen heb ik examen, daardoor ben ik gestrest. Morgen heb ik examen, daardoor ben ik gestrest. እንታይ ይብለና ኣሎ? ጽባሕ ንዓይ ፈተና ኣለኒ፣ ብሰንኩ ድማ ተጨኒቐ ኣለኹ። ብኡ ዝኣክልስ ተጨኒቐ ኣለኹ ትብል ኣለኻ። ሕጂ ብሰንኩስ ተጨኒቐ ኣለኹ። ወላ ንኸይትተርፍ ድዩ፣ ወላ ፈተና ተልዩካስ ንኣብራ ኣብኡ ከላስ ትጭነቕ ኢኻ ኖ? ወላ ኣብኡ ከለኻ፣ ወላ ትፈልጦ ከለኻ ኢኻ እንታይ ይበሃል ትኸውን። ስለዚ ከምኡ ኸዓ ማለት እዩ። ጽባሕስ ፈተና ኣለኒ፣ ብሰንኩ ድማ ተጨኒቐ ኣለኹ ማለት እዩ። Morgen heb ik examen, daardoor ben ik gestrest ትብል ማለት እዩ። ኦኬ፣ als ድማ፣ als ማለት እንተ ደኣ ወይ ከዓ ከምኡ እንተ ደኣ ኮይኑ፣ ከምኡ እንተ ደኣ ኮይኑ፣ እንድሕር ደኣ ከምኡ ኢኻ ትጥቀመሉ ማለት እዩ። ሕጂ ንኣብነት ኣብዛ ሓሳብ ንርኣያ። Ik ga naar buiten, ik ga niet naar buiten als het regent. እንታይ ይብል ኣሎ? Ik ga niet naar buiten als het regent. ኣነ ናብ ደገ ኣይከይድን እየ እንድሕር ደኣ ማይ ሃሪሙ ንብል ኣለና ማለት እዩ። ማይ እንድሕር ደኣ ሃሪሙስ ኣነ ናብ ገዛ ኣይከይድን እየ። ሕጂ እዚ ከም እንድሕር ደኣ ተጠቂምና ኣለና ማለት እዩ። ማይ እንተ ደኣ ሃሪሙስ ኣይከይድን እየ ናብ ደገ ንብል ኣለና ማለት እዩ። ትርጉማ እንተ ደኣ ወይ ከምኡ እንተ ኮይኑ ወይ እንድሕር ደኣ ኢኻ ኣብ ዝብል ሓሳባት ኢኻ ትእትዋ ማለት እዩ። ኦኬ፣ ኣብኡ ከለኹ ድማ እዘን ቃላት ኣብኡ ዝነበራ ሕልፍ ሕልፍ ኩለ ብሩኽ መዓልቲ ትብለሉ ቃላት ከርእየኩም እየ ማለት እዩ። ኦኬ፣ እዚ fijne dag ዝብል ዘሎ ብሩኽ መዓልቲ ማለት እዩ። ኦኬ፣ doei፣ doei፣ dag፣ doeg፣ fijne dag። እዚ ኩሉ ሓደ እዩ። ቻው ንክትብል፣ ብሩኽ መዓልቲ፣ ሰላም መዓልቲ ንክትብል ኢኻ ትጥቀመሉ ማለት እዩ። ቻው ንክትብል ኢኻ ትጥቀመሉ ማለት እዩ። Doei፣ dag፣ doeg፣ fijne dag ድላይካ ክትጥቀም ትኽእል ማለት እዩ። ኦኬ። ሕጂ እዚ ድማ ከም ንኣብነት ኣምፂአ ዘለኹ prettige dag እውን ክትጥቀም ትኽእል ኢኻ ማለት እዩ። Prettige dag፣ ሰናይ መዓልቲ፣ ሰላም መዓልቲ። ኣብዚ ንኣብነት ድማ ik wens jullie een fijne dag ወይ ከዓኒ ik wens jullie een prettige dag nog. Ik wens jullie een fijne dag nog. Ik wens jullie een prettige dag nog ትብል ማለት እዩ። ብሩኽ መዓልቲ ይምነየልኩም። ኣነ ንዓኹም ብሩኽ መዓልቲ ይምነየልኩም ወይ ከዓ ጽቡቕ መዓልቲ፣ ሰናይ መዓልቲ ይምነየልኩም ትብል ኣለኻ ማለት እዩ። ኦኬ፣ እምበኣር፣ ክቡራት ተኸታተልቲ ናይ ቻነል፣ ተስፋ ገብር ኩሉ እቲ ዝገለጽኩ ክርድኣኩም ማለት እዩ። ተረዲእኩም ኣይተረድኣኩም ኩሉ ከመይ ከም ዘሎ ድማ ኣብ ታሕቲ ንገሩኒ ኢኹም። ኣነ እውን ከመይ ከም ዝኾነ ክፈልጥ ማለት እዩ። ብዝተረፈ፣ ሰሰናዩ ንዓኹም። ኣብ ካልእ ቪድዮ ክንራኸብ ኢና። ሰሰናዩ።